እዋይ፣ ጎይታ ይባረኽ። ዓቢስና እባ ኢና ዘለና። ኣምላኽ ከምዚ የድሕነና። ኣሜን። ጎይታ ይባረኽ። የሱስ ጎይታ እዩ። ኣምላኽ ይባረኽ። ገጽኩም ብምርኣየይ ደስ ብለኒ። ሰላም ኣምላኽ ድማ ምሳኻትኩም ይኹን። ጎይታ ይባረኽ። የሱስ ጎይታ እዩ። እንሆ ካብ ኮሮና ኣውፂኡ ቅድሜኹም ጠጠው ኣቢልኒ። እግዚኣብሔር ጻድቕ እዩ። ኣሜን። እዚ ኮሮና እዚ ሕማም እዚ ኣብ ቤት ነገስታት ክኣቱ ኣይሓፍርን፣ ኣብ ቤት ኣገልገልቲ ክኣቱ ኣይሓፍርን፣ ኣብ ቤት ሃብታማት ክኣቱ ኣይሓፍርን። ኣብ ኩሉ ቦታ ዝኣቱ ሕማም፣ እግዚኣብሔር ግን ጻድቕ እዩ። ኣሜን። የሱስ ጎይታ እዩ። በዚ ሕማም እዚ ብዙሓት ከም ዝጠፍኡ ንፈልጥ ኢና። ሓንቲ ነገር ግን ጎይታ የሱስ ኣሚንካ ዝኾነ ዓይነት ሕማም መፂኡ ካብዚ ምድሪ ተወሰደካ ሞይቱ ኣይንብሎን ኢና። እንታይ ደኣ ዓሪፉ ኢና ንብሎ። ጎይታ ይባረኽ። ነቶም ሓሚሞም ዘለዉ በዚ ሕማም እዚ ምኽንያት ንጎይታ ክፈልጥዎ ክንጽሊ ይግባአና እዩ። ጎይታ ይባረኽ። እና ጎይታ ይባረኽ። እንታይ ኢሉ ቃል ኣምላኽ ክዛረብ ከሎሲ እግዚኣብሔር ምሳና ተዘይነብር ኢሉ ተዛሪቡ። ኣምላኽ ምሳና ተዘይነብርሲ ካልእ ምኾነ ነይሩ ማለት እዩ። እግዚኣብሔር ግን እሙን እዩ። ኢየሱስ ወዲ ኣምላኽ ጎይታ እዩ። ኣሜን። ቀልጢፈ ናብቲ ቃል ክኸይድ ቁሩብ ንውሕ ዝበለ እዩ ዘለኒ፣ ቀልጢፈ ምእንቲ ክውድኦ። ኣምላኽ መስገን ካብ ዘለናዮ ኩላህና ክንትስእ ኢና እሞ ኣብ ሓድሽ ኪዳን ኣብ ቀዳማይ ጴጥሮስ ምዕራፍ 5 ካብ ፍቕዲ 1 ስጋዕ 11 ዘሎ ከነንብብ ኢና። ሃሌሉያ። ብጎይታ በኢየሱስ ክርስቶስ ስም ከንብቦ እየ። እምበኣርሲ ነቶም ኣብ ማእኸልኩም ዘለዉ ሽማግለታት ኣነ መሻማግልቶም ብስቓይ ክርስቶስ ድማ መስካሪ ኣብቲ ደሓር ክግለጽ ዘለዎ ክብሪ እውን ተመቓሊ እየ እሞ እምዕዶም ኣለኹ። ነቲ ምሳኻትኩም ዘሎ መጓሰ ኣምላኽ ጓስይዎ፣ ብፍታው ከም ፍቓድ ኣምላኽ እምበር ብግዲ ኣይኹን፣ ብታሕጓስ እምበር ምእንቲ ኸንቱ ረብሓ እውን ኣይኹን። ነቲ መጓሰ ኣርኣያ እናኾንኩም እምበር ኣብተን ማሕበር ከም ጎይቶት ኣይትኹኑ። እቲ ሓለቓ ጓሶት ምስ ተገልጸ ድማ ዘይጽምሎ ኣኽሊል ክብሪ ክትቅበሉ ኢኹም። ኣቱም መንእሰያት ከምኡ ዶ ነቶም ዝዓብዩኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እዩ እሞ ኩላትኩም ንሓድሕድኩም ምእንቲ ክትገዛዝኡ ትሕትና ተዓጠቑ። ደጊም ብግዚኡ ንሱ ልዕል ምእንቲ ከብለኩም ኣብ ትሕቲ እታ ጽንዕቲ ኢድ ኣምላኽ ትሕት በሉ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ። ዲያብሎስ እቲ መጻርርትኩም ዝውሕጦ ደልዩ ከም ዝጓስም ኣንበሳ ኮይኑ ይዘውር ኣሎ እሞ ተጠንቀቑ፣ ንቕሑ። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኩም ተዋግእዎ። እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ቁሩብ ግዜ ሓሳረ መከራ ምስ ጸገብኩም ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩምን እዩ። ንዘለኣለም ንእኡ ክብርን ስልጣንን ይኹን። ኣሜን። ክንጽሊ ኢና። ቅዱስን ዘላለማዊ ብሩኽን ዝኾንካ እግዚኣብሔር ኣምላኽና፣ ብጎይታ ብኢየሱስ ክርስቶስ ስም ክብሪ ንበካ ኣለና። እግዚኣብሔር ኣምላኸ፣ ብህይወት ኣንቢርካ፣ እግዚኣብሔር ኣቦ፣ ከምዚ ኢልና ክንርአ ዝገበርካ ንስኻ ኢኻ እሞ ነመስግነካ ኣለና። ሕጂ ድማ እግዚኣብሔር ኣቦ፣ እንሆ ነቲ ህያው ቃልካ ንገልህ። እግዚኣብሔር ምስትውዓል ክትበና፣ ነቲ ቃል ድማ ከነስተውዕል እግዚኣብሔር ሓይሊ ክትበና ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣምላኸ፣ ኣብ ቃልካ ሓይሊ ኣሎ፣ ኣብ ቃልካ ድማ ብርትዐ ኣሎ፣ ኣብ ቃልካ ድማ ምህናጽ ኣሎ፣ ኣብ ቃልካ ድማ ምፍጻም ኣሎ እሞ እግዚኣብሔር ኣቦየ፣ ብቓልካ ጌርካ ክትጸርበና፣ ከምቲ ዝግባእ ኮይንና ኣብ ቅድሚኻ ደው ምእንቲ ክንብል እግዚኣብሔር ክትረድኣና ብክርስቶስ ኢየሱስ ንጽሊ ኣለና። እግዚኣብሔር ኣምላኸ፣ ብጌታ ብኢየሱስ ክርስቶስ ስም ዝህያው ቃል እዚ እግዚኣብሔር ነቶም ዘይፈልጡኻ ክግለጸሎም፣ ንስኻ በይንኻ መድሓኒ ምዃንካ ክፈልጡ እግዚኣብሔር ክትረድኦም ድማ ብክርስቶስ ኢየሱስ ንጽሊ ኣለና። ነዚ ህያው ቃልካ ከምቲ ዝግባእ ገይሩ ከይሓልፍ፣ ኣብ ህይወትና ድማ ከይዓዪ፣ ብተፈላለየ መንገዲ ዝዋጋእ ኩሉ ሓይሊ ጸልማት ድማ ብክርስቶስ ኢየሱስ ተኣስረ ይኹን። እግዚኣብሔር ኣቦ፣ ኩሉ ክብሪ ንስኻ ውሰዶ፣ ብጎይታ በኢየሱስ ክርስቶስ ስም ኣሜን። ጎይታ የሱስ ይባረኽ። ኢየሱስ ጎይታ እዩ። ሃሌሉያ። ኢየሱስ ጎይታ እዩ። ኣምላኽ ይመስገን። መወዳእታ ክገብረሉ እዩ። ዘለናዮ ኩነታት ዝቕየረሉ ግዜ ክመጽእ እዩ። ጎይታ ይባረኽ። ኣምላኽ ይመስገን። ኩላህና ተኣኻኺብና ብኦንላይን ዘይኮነሲ ብኣካል ደው። ደው ኢልና ንኣምላኽና እነመስግነሉ ግዜ ክመጽእ እዩ። ግና ኣበርቲዕና ክንጽሊ ድማ ከም ዝግብኣና ቃል ኣምላኽ ከከም መልሲ ይዛረበና እዩ። ናብዚ ናይ ሎሚ ትምህርቲ ኣርእስቲ ሂበ ዘለኹ ከም ፍቓድ ኣምላኽ ኮይንካ መከራ ምጽጋብ። እንታይ ኢለ? ሰሚዕኹምኒ ዶ? ከም ፍቓድ ኣምላኽ ኮንካ መከራ እንታይ ምግባር? ምርካብ ኣይኮንኩን ድብል ኣለኹ። መከራ እንታይ ምግባር? ምጽጋብ። ዒቕ ስጋዕ ዝብለካ መከራ ምጽጋብ። ከም ምንታይ ኮንካ? ከም ፍቓድ ኣምላኽ ኮንካ። ጎይታ ይባረኽ። እዚ ጽሑፍ ሃዋርያ ጴጥሮስ ክልተ ጽሑፋት መጽሓፍቲ ጽሒፉ፣ ቀዳማይን ካልኣይን ዝብላ። ኣብታ ቀዳማይ ሓሙሽተ ምዕራፍ ኣሎ፣ ኣብታ ካልኣይቲ ድማ ሰለስተ ምዕራፍ ኣሎ። ነዚኣተን ክጽሕፍ ከሎ ምናልባት ኣብቲ ናብ ሞት ክኸደሉ ድንኳኑ ክቕንጠጥ ከሎ ይብለና፣ ኣምላኽ ገሊጽለይ እዩ፣ ድንኳን ምቕንጣጠይ ቀሪቡ ከም ዝኾነ እንዳበለ ይዛረብ። ኣብቲ መጽሓፍ እዚ ክጸሓፈሉ ግዜ ኒሮ ዝበሃል ናይ ሮማን ገዛኢ ጨካን ዝኾነ ኣብ ልዕሊ ክርስትያናት ዓቢ ስደት ዘምጸ። ስለዚ እዘን ጽሑፋት እዚኣተን መብዛሕተን ዝዛረባ ኣብ መምዕራፈን ብዛዕባ ስደት ናይ ክርስትያናት ስደት እየን ዝዛረባ። ስለዚ ብዛዕባ እዞም ፋሕ ኢሎም ዘለዉ ኣብ ኩሉ ኤሽያ ፋሕ ኢሎም ዝነበሩ ኣብ ትርኪ ኣብቲ ከባቢ ዝነበሩ ክርስትያናት እዩ ንዓቶም ይጽሕፈሎም ነይሩ። እንታይ ይጽሕፈሎም ነይሩ? ማዕዳ። እንታይ ይጽሕፈሎም ነይሩ? ክብርትዑ፣ ክጸናንዑ፣ ክሕይሉ ከም ዘለዎም ኣብ እምነቶም እዩ ጽሒፉሎም። ጎይታ ይባረኽ። ሃዋርያ ጳውሎስ በቲ ሰዓት እዚ ክጸሓፍ ከሎ ኣብ እስር ቤት ከም ዝነበረ እውን ቃል ኣምላኽ ይነግረና እዩ። እቶም መጽሓፍ ቅዱስ ዘጽንዑን ክዛረቡ ከሎ ኣብ እስር ቤት ከም ዝነበረ መንሽን ስለ ዝገበሮ ኣብቲ ካልኣይ ጽሕፈት መጽሓፍ ናይ ጴጥሮስ ማለት እዩ። ስለዚ ብዛዕባ መከራ ክንጸግብ ከም ዘለና ኢና ሎም መዓልቲ ክንምሃር። ጎይታ ይባረኽ። ኢየሱስ ጎይታ እዩ። ኣብቲ መጀመርያ ሒዘዮ ዘለኹ እቲ ቀዳማይ ነቶም ኣብ ክፍሊ ንእሽቶ ኤስያ ተበቲኖም ዘለዉ ሕሩያት እንታይ ኢልና? ኣብ ቀዳማይ ጴጥሮስ 1:1 ክጅምር ከሎ እቲ ጽሑፍ ጴጥሮስ ሃዋርያ የሱስ ክርስቶስ ነቶም ኣብ ጴንጦስን ኣብ ገላትያን ኣብ ቀጶዶቅያን ኣብ እስያ ኣብ ቤትያና ፋሕ ኢሎም ዘለዉ ሕሩያት ይብሎም። ነቶም ኩሎም ፋሕ ኢሎም ዘለዉ ሕሩያት እዚ ጽሑፍ ተጻሒፉ ክብርትዑን ክጸናንዑን በቲ ድመጾም ዘሎ መከራን ስደትን ሲ ክጃጅዉ ከም ዘይብሎም እዩ ጽሒፉሎም። እንታይ ኢሉ ጸዊዕዎም? እንታይ ኢሉ ጸዊዕዎም ድማ? እንታይ ዓይነት ታይትል ሂብዎም? እቲ ታይትል ድማ ንዓና ተዋሂቡና ኣሎ። ሕሩያት፣ ፍቑራተይ እናበለ ብዙሕ ብዙሕ እንታይ ኢሉ ጽዋዓት፣ ፍቑራተይ፣ ሕሩይ ወለዶ ይብሎም። ካልእ ኸኣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ፣ ህዝቢ ኣምላኽ፣ ምን መጓሰ ኣምላኽ እናበለ ይጽውዖም። እዚ ታይትላት እዚ ኩሉ ንመን እዩ ዝቦም ነይሩ? ነቶም ብክርስቶስ ኣሚኖም ፋሕ ኢሎም ዝነበሩ ክርስትያናት። እዚ ታይትል ድማ ንዓይን ንዓኻትኩም ድማ ንኩላህና እንታይ ተዋሂብና ኣሎ? ልክዕ ተዋሂብና ኣሎ። እምበኣር እዚ ታይትል ክወሃበና ከሎ እቲ ዝመጽእ መከራ ምእንቲ እምነትካ ድማ ንዓና እንታይ ኮይኑ ኣሎ ማለት እዩ? ተዋሂብና ኣሎ ማለት እዩ። ስለዚ መከራ ክንጸግብ ከለና ጎይታ ይባረኽ። ኢየሱስ ጎይታ እዩ። ክጎየ ኢለኩም እየ ቁሩብ እንዳተዓገስኩምኒ ኣምላኽ ይመስገን። እምበኣር ሃዋርያ ጳውሎስ እዚ ጽሑፍ እዚ ክጽሕፎ ከሎ እዘን መጽሓፍቲ እዚአን ክጽሕፈን ከሎ እንታይ ኢለኩም? ማዕዳ እየን በቃ። ከባራትዖም ስለ ዝደለ እዩ። ይምዕዶም እዩ ነይሩ ማለት እዩ። ኣብ ጸቢብን ሓያልን ግዜ ስለ ዝነበሩ ብመጽሓፍ ገይሩ እንታይ ገብሮም? የባራትዖም፣ ኣጆኹም ይብሎም፣ በርትዑ፣ በዚ መጸኩም ዘሎ መከራ ኣይትጨነቑ እናበለ ክምዕሮም ከሎ ይርእየና። ካብቲ ክምዕድ ከሎ ድማ እንታይ ይብሎም? መንነቶም ከዓ እናፍለጠ እንታይ ይብሎም? ኣብ ቀዳማይ ጴጥሮስ 1:5 ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘመን ክግሃድ ዘለዎ እተዳለወ ምድሓን ተሓሊኹም ኣለኹም። ሕጂ ከጸናንዖም ከሎ በቲ ተዋሂብዎም ዘሎ ተስፋ፣ እቲ ዝረኽብዎ ተስፋ፣ እቲ ዝረኽብዎ ዘሎ መከራሲ እንታይ ከም ዘምጻሎም ድሓር ዓቢ ሓጎስ ከም ዘምጻሎም፣ ነቲ ከይረኣኹምዎ ትኣምንዎ ዘለኹም ክርስቶስ ኢየሱስ እናበለ። ካልኣይ ከ እንታይ ይብሎም? ሕቖ ልብኹም ተዓጢቕኩም ይብሎም። በቃ ነቲ ሒዝኩሞ ዘለኹም ኣጽኒዕኹም ሕዝዎ እናበለ ይመኽሮም። ካልኣይ ድማ ብዘይ ቅድስና ንኣምላኽ ክትርእዮ ትኽእልን ኢኻ። ከምቲ እግዚኣብሔር ኣምላኽ ቅዱስ ዝኾነ ንስኻትኩም ድማ ብኹሉ ንብረትኩም እንታይ ኩኑ? ቅዱሳን ኩኑ። በቃ በቲ ላይፍ ስታይል ትነብርዎ እንታይ ኩኑ ማለት እዩ? ብኹሉ ንብረትኩም ቅዱሳን ክብሉ ከሎ በተሓሳስባና ብንነብሮ ናብራ ኣብ ቤተ ክርስቲያን ጥራይ ዘይኮንና ቅዱሳን ክንመስል ዘለና፣ ኣብ ትምህርትና ክንከይድ ከለና፣ ኣብ ስራሕና ክንከይድ ከለና፣ ኣብ ጎረባብትና ክንከይድ ከለና፣ ኣብ ቤት ሾፒንግ ክንገብር ክንከይድ ከለና፣ ኣብ ኩሉ እንታይ ክንከውን? ቅዱሳን ክንከውን እግዚኣብሔር ይደልየና። ንዖም ድማ እንታይ ይብለሎም? ብኹሉ በቃ ዝጸውዓኩም ቅዱስ እሞ ንስኻትኩም ድማ ብኹሉ ንብረትኩም እንታይ ኩኑ? ቅዱሳን ኩኑ እንዳበለ ይመኽሮም። ኢየሱስ ጎይታ እዩ። እዚ ምኽሪ እዚ ድማ ልክዕ ሎሚ ድማ ንዓና እግዚኣብሔር ከምኡ ይመኽረና ኣሎ። ጎይታ ይባረኽ። ካልኣይ ኣብ ቀዳማይ ጴጥሮስ 2:9 ድማ እንታይ ኢሎም? ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸውዓኩም። ዕብየት ናይ ኣምላኽ፣ ደግነት ናይ ኣምላኽ ክትነግሩ እተጸዋዕኹም ህዝቢ ኢኹም ይብሎም። ህዝቢ ዘይነበርኩም ሕጂ እንታይ ኢኹም? ህዝቢ ኾንኩም። ዘይተምሃርኩም ዝነበርኩም ድማ ሕጂ እንታይ ይብሎም? ምሁራት ኢኹም ይብሎም። ልክዕ እዚ ታይትል እዚ ንመን ተዋሂብዎ እዩ ብሩኻት? ንዓና ኸዓ ተዋሂብና እዩ። ህዝቢ ዘይነበርና ህዝቢ ጌርና፣ ዘይምሁራት ዝነበርና ድማ ምሁራት ኮይንና ኣለና። ኣምላኽ ይመስገን። ስለዚ እንታይ እንዳበለ የዘክሮም ኣሎ? በቃ ደግነት ናይ ኣምላኽ ክትነግሩ፣ ካብ ግብ ዝበለ ጸልማት ናብቲ ድሙቕ ብርሃን ዝተጸዋዕኹም ህዝቢ ኢኹም እናበለ ይነግሮም። ይጎየ ዘለኹ ናብቲ ሕምብርቲ ዝኾነ ትምህርተይ ክበጽሕ ስለ ዘለኹ። ጎይታ ይባረኽ። ኢየሱስ ጎይታ እዩ። ኣሜን። ድሓር ከኣ ንማሕበር ኣምላኽ ነተን ፋሕ ኢለን ዘለዋ ክመኽረንን ክምዕደንን ክጸንሐ ከሎ ድማ፣ ሕጂ ድማ ሲንጉላር እንዳፈለየ ኣትን ኣንስቲ ክብል ጀሚሩ። ኣትን ኣንስቲ፣ ጎይታ ይባረኽ። ነንስቲ ጥራይ ፈልዩ ድማ እንታይ ክገብረን ጀሚሩ? ክምዕደን ጀሚሩ። እንታይ ኢልወን? ገለ ነቲ ቃል ዘይእዘዙ እንተ ኣለዉ፣ ነቲ ፍርሃት ዘለዎ ንጹህ ኣካይዳኽን ምስ ረኣዩ ይብለን። በቃ ንቃል ኣምላኽ ዘይእዘዙ ኣሰብኡት ተልዮምሲ፣ ነቲ ፍርሃት ዘለዎ እዙዝ ኣካይዳኽን ምስ ረኣዩሲ፣ ናብ መን መጹ? ናብ ክርስቶስ ድረው ይገብሩ። ደሓር ከኣ እሱ ጥራይ ኣይኮነ፣ ስልማትክን እቲ ብሕቡእ ናይ ልቢ ሰብ ኣብ ቅድሚ ኣምላኽ ክቡር ዝኾነ ለዋህ ህዱእ መንፈስ ይኹን እምበር ይብለን። ናይ ምስራሕ ርእሲ፣ ናይ ወርቂ ምግባር፣ ውቁብ ዝኾነ ክዳን፣ ጽቡቕ ምግባር ደይኮነ እናበለ ይዛረበን። በዚ እኳ ኣዴታትና ይሕመያን እየን፣ ጎይታ ይባርክን። ነዘን ንኣሽቱ ብፍላይ ዝምልከት እዚ። በቃ ስልማትክንስ እንታይ እዩ? እቲ ናይ ውሽጢ ሰብ፣ እቲ ናይ ውሽጢ ሰብ ክኸውን ኣለዎ እንዳበለ ይምህረን። ከምኡ ጥራይ ብደቂ ኣንስትዮ ጥራይ ወዲኡ ድማ ጠጠው ኣይበለን። ናብ ሰብኡት ድማ ከይዱ ሽዑ። ነሰብኡት ድማ ክመኽሮም ጀሚሩ። እንታይ ኢልዎም? ኣቱም ሰብኡት ጸሎትኩም ምእንቲ ከይዕገት ከም ምሳኻትኩም ፍጥረት፣ ከም ምስ ድኽምቲ ፍጥረት፣ ከም መዋርስትኹም ንጸጋ ህይወት ጌርኩም እናኽበርኩመን፣ ከምኡ ምስ ኣንስትኹም በእምሮ ንበሩ። ነሰብኡት ድማ እንታይ ይብለና ኣሎ? በእምሮ ክንነብር ከም ዘለና፣ ክንጥንቀቕ ከም ዘለና፣ ከነኽብረን ከም ዘለና፣ ከነፍቅር ከም ዘለና ድማ ይነግረና። ከምኡ ኢሉ ኣብ ሰብኡት ተዛሪቡ ኣይወደአን። ማዕዳ ንመንእሰያት ድማ ሽዑ ጀሚሩ። የሱስ ጎይታ እዩ። ነቶም ዝዓብይኹም እንታይ ግበርዎም? ተገዝእዎም። ንመን እዩ ዝብል ዘሎ? ነቶም መንእሰያት። ትሕትና እንታይ ግበሩ? ተዓጠቑ። ከም ስረ ንዕጠቖ ልክዕ፣ ትሕትና ድማ ክንዕጠቕ ከም ዘለና ነቶም መንእሰያት ይዛረብ ኣሎ ድማ ኣብዚ። እሱ ጥራይ ኣይኮነ፣ ኣብ ትሕቲ እታ ጽንዕቲ ኣምላኽ ትሕት በሉ። ንሱ ይሓልየልኩም እሞ ሓልየትኩም ዘበለ ድማ ኩሉ እንታይ ግበሩ? ኣቱም መንእሰያት ናብ ኣምላኽ እንታይ ግበርዎ? ደርብይዎ እንዳበለ ድማ ይዛረብ ኣሎ። ኢየሱስ ጎይታ እዩ። ኣሜን። ኣምላኽ ይመስገን። ሓንሳ ናይ መጨረሻ ድማ ንኻልኦት ድመክር፣ ነቶም ኣብ ማእኸልኩም ዘለዉ ሽማግለታት ይብለና። ንመን እዩ ሽማግለታት ክብል ከሎ? ንነፍሲ ወከፍና ኣገልገልቲ፣ ኣብዚ እንወፅእ ኣገልገልቲ። ንዕኦም ድማ እንታይ ኢሉ ይመክር ኣሎ? ነቶም ኣብ ማእኸልኩም ዘለዉ ሽማግለታት ድማ ማዕዳን ምኽርን እንታይ ኢልዎም? ነቲ ምሳኹም ዘሎ መጓሰ ኣምላኽ ጓስይዎ። ኣሜን። ብፍታው ከም ፍቓድ ኣምላኽ እምበር ብግዲ ድማ ኣይኹን። በቃ ተገዲድካ ኣይኹን። ኢሕ እንዳበልካ ክላእ እንዳበልካ ኣይኹን። እንታይ ደኣ? ባህ ኢልካ ብፍታው ከም ፍቓድ ኣምላኽ ደስ ኢልና ከነገልግል እዩ እግዚኣብሔር ዝደልየና። ባህ ኢልና ክንህብ እዩ እግዚኣብሔር ዝደልየና ማለት እዩ። እንታይ ይብሎም ኣሎ? ብፍታው ከም ፍቓድ ኣምላኽ። ደሓርከ ብታሕጓስ እምበር ምእንቲ ከንቱ ረብሓ እውን ኣይኹን። ምእንቲ ጥቕሚ ደሊኻ ድማ ኣይኹን። ገለ ረብሓ ወይ ናእዳ ደሊኻ እውን ክኸውን ይኽእል እዩ። እንታይ ኣይኹን? ከተገልግል ከለኻስ ዓስብኻ ኣብ ሰማይ ከም ዘሎ ተረዲእኻ ከተገልግል ከም ዘለካ ንነፍሲ ወከፍ ኣገልገልትን ሽማግለታት ድማ ይዛረብ ኣሎ። ነዞም ኣብዚ ዘለና፣ ነቶም ዝሰምዑ ዘለኹም ኣብ ደገ ኮንኩም ድማ ማለት እዩ። ጎይታ ይባረኽ። ኢየሱስ ጎይታ እዩ። እቲ መጓሰ ኣርኣያ እናኾንኩም እምበር ኣብተን ማሕበራት ከም ጎይቶት ኣይትኹኑ። ኣብቲ መጓሰ እንታይ እንዳኾንኩም? ኣርኣያ እንዳኾንኩም። ጸልዩ ክብል ከለኹ ሲ ኣነ ጸላይ ክኸውን፣ ኣርኣያ ክኸውን ኣለኒ። ግበሩ ክብል ከለኹ ኣነ ክገብር ኣለኒ፣ ኣርኣያ ክኸውን ኣለኒ። ኣርኣያ እንዳኾንና እምበር ከም ጎይቶት ኣይትኹኑ። ኣብ ቅድሚ ኮፍ ምባል ዝተፈላለየ ነገር ክብረት ደድልዮ ነገር ኣይኮነን። እዚ እንታይ ደኣ? ኣርኣያ እናኾንካ ነቲ ግበሮ ትብል፣ ነቲ ሰብኮ እንታይ ክትከውን ኣለካ? ቀዳማይ ተሰላፊ ንስኻ ኣብ ቅድሚት ክትከውን ኣለካ እዩ ዝብለና ዘሎ ንሽማግለታት። ናህና ከማን ሞ ረኽቢ ደብላ ካብ ደቂ ኣንስትዮ፣ ካብ ተባዕቶት፣ ካብ መንእሰያት ዝበሎ። ንዓና መምሃራን ኣይትኹኑ ኢልና ቃል ኣምላኽ ክዛረብ ከሎ። በርከት ፍርዲ እንድሕር ደኣ ነቲ ምህሮ ዘይትነብሮ ኮንካ፣ እቲ ፍርዲ ኣብ ልዕሌኻ ሓያል ከም ዝኸውን እዩ ቃል ኣምላኽ ዝዛረበና። ስለዚ ኣርኣያ እናኾንኩም፣ ኣርኣያ ክንከውን እግዚኣብሔር ይርድኣና። ነዞም ኩሎም ኣገልገልቲ ጎይታ ይባረኽ። እቲ ሓለቓ ጓሶት ምስ ተገልጸ፣ ኣሜን። እምበኣር ነቶም ጓሶት እንታይ ኣለዎም? ሓለቓ ኣለዎም። ኢየሱስ ጎይታ እዩ። ምስ ተገልጸ ዘይጽምሉ ኣኽሊል ክብሪ ክትቅበሉ ኢኹም። ኣሜን፣ ሃሌሉያ። ኢየሱስ ጎይታ እዩ። እምበኣር እቲ ዓስብና ናበይ እዩ? ኣብ ላዕሊ ካብ ኣምላኽ እዩ። ጎይታ ይባረኽ። እዚ ምስ በለ ሽዑ እንታይ ኢሉ? ዲያብሎስ እቲ መጻርርትኹም ዝውሕጦ ዘልዩ ከም ዝጓዝም ኣንበሳ ኮይኑ ኣብ ዙርያኹም ይዘውር ኣሎ እሞ ተጠንቀቑ፣ ንቕሑ ይብለና። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ እናፈለጥኩም ብእምነት ጸኒዕኩም ተዋግእዎ። እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ ንቁሩብ ግዜ ሓሳረ መከራ ምስ ጸገብኩም ክፍጽመኩም፣ ከጽንዓኩም፣ ከበርትዓኩምን ክስርተኩምን ይብለና። ኢየሱስ ጎይታ። እዚኣ እታ ትምህርትና ሎም መዓልቲ እምበኣር። ዲያብሎስ እቲ መጻርርትኹም እምበኣር መጻርርትኻ ትፈልጥ ኣለካ። ብድሕሪ ሰባት ኮይኑ ዝጻረር መን እዩ? ዲያብሎስ። ብድሕሪ ሓያላት ኮይኑ ዝጻረር መን እዩ? ዲያብሎስ። ብድሕሪ ዝኾነ ሕማም መጺኡ ዝጻረር መን እዩ? ዲያብሎስ። እምበኣር መጻርርትና ክንፈልጥ ኣለና። ንመን ከም ንጻረር ክንፈልጥ ኣለና ማለት እዩ። ምስ ሰብ ኣይኮነ፣ ምስ ደምን ስጋን ኣይኮነ ምጽራርካ። ምስ መን ደኣ? ምስ ዲያብሎስ ይብለና ኣሎ። እቲ መጻርርትኹም ዲያብሎስ ይብል ኣሎ። በቃ ከም ዝጓዝም ኣንበሳ ኮይኑ ኣብ ዙርያኹም ይዘውር ኣሎ። እሞ ተጠንቀቑ፣ ንቕሑ። ነቲ ዲያብሎስ ዝጻረረካ ዘሎ ድማ ብምንታይ ክትዋግኦ? ብምንቃሕ። ካልእ ነገር ተልዕሎ ነገር የለን። ይነግረና ኣሎ እዚ። ነቲ መጻርርትኻ ትዋግኣሉ መሳርሒ ተዋግካዮ ብምንታይ እዩ? ነቒሕኻ ብርክኻ ዓጺፍካ ክትጽሊ ከለኻ ጥራይ እዩ። ኣንታ ኣሜን በሉ። እዋ፣ እዚ ኮሮና ጉድ ገይሩ፣ እቲ ኣሜን እኮ ኣጥፊእዎ። ኢየሱስ ጎይታ እዩ። ስለዚ መጻርርትና ኣነጺርና እንታይ ክንገብር ኣለና? ክንፈልጥ ይግባኣና እዩ። ድሕሪ ኩሉ ነገር መን እዩ ዘሎ? ድሕሪ ኩሉ ክፍኣት መን እዩ ዘሎ? ድሕሪ ኩሉ ውግእ መን እዩ ዘሎ? ዲያብሎስ። ካልእ የለን። ኢየሱስ ጎይታ እዩ። ኣሜን። ኣብ ያዕቆብ 4:7 እምበኣርሲ ንኣምላኽ ተገዝእዎ፣ ንሰይጣን ድማ ተጻረርዎ እሞ እሱ ካባኻትኩም እንታይ ክገብር እዩ? ክሃድም እዩ። ኣሜን። ብመሳርያ ይሃድም እዩ ሰይጣን። ብምንታይ ይሃድም? ብስም የሱስ ክትጻረሮ ከለኻ። ኣምላኽ ይባረኽ። ኣብ ኤፌሶን እውን ብኹሉ ጸሎትን ልመናን ኩሉ ሳዕ ብመንፈስ እናጸለኹም፣ ምስ ናይዚ እውን ብኹሉ እናተጸመምኩም ስለ ኩሎም ቅዱሳን ብጸሎት ንቕሑ። ኣብቲ ቤተ ሰማንያ ጎይታና የሱስ ክርስቶስ እንታይ ኢልዎም በዓል ጴጥሮስ? ካንዶ ንሓንቲ ሰዓት ክትነቕሑ ኣይትኽእሉን ኢኹም። እምበኣርሲ ኢልዎም፣ ኣብ ፈተና ምእንቲ ከይትኣትዉስ ንቕሑን ጸልዩን። ኣብ ፈተና እንኣቱ እንታይ ስለ ዝኾንና ኢና ተኢልና? ስለ ዘይንነቅሕን ስለ ዘይንጽልን። እንተ መጺኡ ፈተና ግን ነቒሕኻ ተጸኒዕኻ እንተ መጺኡ እቲ ፈተና እንታይ ትገብሮ? ትስዕሮ። ሰራቂ ዶ ነቒሕኻ ከለኻ ተመጺኡ ስቕ ኢሉ ይሰርቕ ካብ ገዛኻ? ስቕ ኢልካ ትርእዮ ዲኻ? ቴሌቪዥን እንዳወሰደ ከሎ ስቕ ኢልካ ትርእዮ? ኣትሊስት ተደይተባእስካስ ኡይ እኳ ትብል። ጸገም ግን ኣብዛ ዓዲ ድማ ኣውያት ኣይሰምዑን እዮም። ናይ ኣፍሪቃ ደርፍ ኣሎ እዮም ድብሉኻ። ሄልፕ ኢላ ለካ ናይዛ ዓዲ ኣውያትሲ። ኢየሱስ ጎይታ እዩ። ኣሜን። ጎይታ ይባረኽ። እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸዋዓኩም። ብመን ኢና ናብ መንግስቲ ኣምላኽ ኣቲና? ብክርስቶስ ኢየሱስ ናብ ናይ ዘለኣለም ክብሩ ዝጸዋዓኩም። ኣሜን። እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸዋዓኩም። ኣሜን። ዓሌትና ጽቡቕ ስለ ዝኾነ ይኾንና ናብዚ ዘለና ኣሕዋተይ። እቲ ብክርስቶስ ኢየሱስ ካብ ዝተፈላለየ ኩርናዕ ኣኪቡ ውሉድ ገይርና ዘሎ ማለት እዩ። ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሩ ዝጸዋዓኩም። ኣምላኽ ኩሉ ጸጋ፣ ኣሜን፣ ካብ ዝኣተኻዮ ዓዘቕቲ ዘውፅእ ጸጋ ዘለዎ ኣምላኽ። ኣምላኽ ኩሉ ጸጋ። ንምንታይ ዘዳልዎም ዘሎ ጽሑፍ እዚ? ኣምላኽ ኩሉ ጸጋ፣ እቲ ብክርስቶስ የሱስ ገይሩ ዝጸዋዓኩም ኣምላኽ ኩሉ ጸጋ ክብል ከሎ እኮ ነቲ ዝመጽእ ሽግር፣ ነቲ ዝመጽእ ስደት፣ ነቲ ዝመጽእ መከራ እዩ ዘዳልዎም ዘሎ ሃዋርያ ጴጥሮስ። ርኢኹም፣ ኣምላኽ ኩሉ ጸጋ ካብ ዝኣተኻዮ ዓዘቕቲ እንታይ ገብረካ? ምሕው ኣቢሉ የምጻካ እግዚኣብሔር፣ የውጻካ። ጎይታ የሱስ ይባረኽ። የውፅእ። ስለዚ ኣምላኽ ኩሉ ጸጋ። ሃዋርያ ጳውሎስ ክዛረብ ከሎ ኣነስ ብጸጋ እየ ዝነብር ዘለኹ ኢሉ። ብጸጋ። ስለዚ ኣምላኽ ኩሉ ጸጋ። እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሪ ዝጸውዓኩም ኣምላኽ ኩሉ ጸጋ ምስ በለ ሽዑ ንቑሩብ ግዜ ሓሳረ መከራ ምስ ጸገብኩም ኢሉ። ሕጂ ክሊፕ ኣላ ክንሪኣ ኢና። ንቑሩብ ግዜ እንታይ ማለት እዩ? ዋይ ንቑሩብ ግዜ መንሽን ገይርዎ ቃል ኣምላኽ። ናይ እግዚኣብሔር ታይም ምስ ናይ ወዲ ሰብ ታይምስ እንታይ ፍልልይ እዩ? ዋይ ንቑሩብ ግዜ ኢሉ። ክሊፕ ኣላ ኣሕዋትና ክውልዑ ክንርኢ ኢና። 5 ደቂቃ ትወስድ። ጎይታ ይባረኽ። ኤርሚ ቁሩብ ግዜ። ተጠንቀቁ፣ ንቕሑ። እዚ ሓሳረ መከራ እዚ ነቶም ኣብ ዓለም ዘለዉ ኣሕዋትኩም ይበጽሖም ከም ዘሎ ፈሊጥኩም ጸኒዕኩም፣ ብእምነት ጸኒዕኩም ተዋግእዎ፣ ተቃውምዎ ኢልና። እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ ንቁሩብ ግዜ ሓሳረ መከራ ምስ ረኸብኩም፣ ቁሩብ ግዜ ሕጂ 20 ዓመት ኣብ እስር ቤት ክትህሉ ትኽእል ኢኻ። ኣብ ቅድሚ ኣምላኽ ቁሩብ ግዜ ክትከውን ትኽእል እያ። እሳ ሓንቲ ዓመት ክትከውን ትኽእል እያ። ኣብ ቅድሚ ኣምላኽ ቁሩብ ክትከውን ትኽእል እያ። 3 ሰዓት ብወንጌል ምኽንያት ተኣሲርካ ክትከውን ትኽእል ኢኻ። ቁሩብ ግዜ ክትከውን ትኽእል እያ። ናይ ኣምላኽ ታይም መዓስ እዩ ክንሪኦ ኢና ማለት እዩ። ጎይታ ይባረክ። ወላዕያ ነዚኣ ርኢና ክንቅጽል ኢና። የሱስ ጎይታ እዩ። ምስዚ ስለ ትኸይድ ኢና ክስታይ ንገብራ ዘለና። A terrorist group has been terrorizing the northeastern part of Nigeria for years now. Civilians have been killed by the terrorist group. The president has condemned the actions of the group and ordered the military to hunt down whoever is responsible. Now we'll bring you a live footage from Sambisa Forest. From the video, we can see two pastors abducted by the group and being led to where they may likely be killed. Now let us watch and see how the story would end. Allahu Akbar! Bawa Kristen, ana Kristen amu, sani kome ba. Suna da bacha, suna da lalacewa da duniya. Sai su daga lalacewa yara, ta je su, an daga babu wani je church, wani banza church. Eh? Shege, shege, shege. Kani anku, kani anku da daya, kani anku. Allah ya kashe ku. Allah ya kashe ku. Kurwanka, kurwanka. A ji wani shege, da wani kwakwa kake, a ji kashe na kwakwa, shege. Ka cancan fuska, kani anka, shege. Hey, I give you two options. Deny Jesus or die. Kai, ana magana da kai. You are wasting my time. Deny Jesus or die. I deny him. I deny him. Take him away. Ka tashi. Ka tashi. Tashi, wuce, wuce, shege. Ka ci ka wuce. Tashi, tashi, tashi gaba. Ka wuce, shege. I give you two options. Deny Jesus or die. Kai magana. Kai, you are wasting my time. Deny Jesus or die. I will put you in front, in front of my situation. You are all that matters. You are all that matters. I will make room for two. You and I, Jesus. You are all that matters. You are all that matters. Oh, hey, oh. You are all that matters. Oh, hey, oh. You are all that matters. You are all that matters, Jesus. ካላቦሻ ካዳያ። ሪካላላዛ ካላቦሻ ካዳያ። ማሱ ካላቦሻ ካዳያ። ማሱ ካላታላ ቴሌቤሌ። ማሪላቦሲ ካላቦሻ ላታታላ። ማያላላላላቦሻ ካያ። ኤሪላ ካሳቦ ሪካላታታታ። ማሲ ካላቦሻ ካሪላያ። ማንቴሌ ቴሌቦሻ ካላ። ማሱ ካላቦሲ ካዳያ። ማሳ ካላሪላቦሻ ካዳያ። ማሱ Aboki, Aboki, get am for power. Give us the power. We want the power. Give us the power. Give us the power. Let us give us the power. Give us the power. Thank you for Jablans. Yawwa, kana ji na? To ka wuce, ba wani matsala, ka wuce abun ka ko? Ka wuce. A'a, na ce ka wuce. A'a, ka wuce, na same ka, ka wuce abun ka. Ka wuce. Thank you, hey. Receive this power to live for God. I deliver you from every terrorism. I deliver you from every evil. In the mighty name of Jesus. The Bible says that if the Son of Man shall set any man free, he will be free indeed. I set you free in the name of Jesus. Thank you, Lord. Thank you for a day like this. In the mighty name of Jesus. Jesus. That's the power. That's the power. That's the power. ንኹላህና ግልጽቲ እያ፣ ሓጻር እያ። ኣምላኽ ይመስገን። ርኢኹም ኣለኹም እንታይ ኢሉ ቃል ኣምላኽ? ንቁሩብ ግዜ ሓሳረ መከራ ምስ ጸገብኩም። ኣብዛ ኢቨንት እዚኣ ዝረኣናያ ዋላ ከም ሙቪ ገይሮም ዝስርሕዎ መዓልታዊ ኣብ ምድርና፣ ኣብ በዓል ቻይና ዓድታት፣ ኣብ በዓል ኖርዝ ኮርያ፣ ኣብ ቻይና ዝግበር ዘሎ ነገር እዩ። መዓልታዊ ዝግበር የብለኩም ዘለኹም። እዚ ከም ሙቪ ገይሮም ተቕርብዎ። ልክዕ እታ ንቁሩብ ግዜ ሓሳረ መከራ ምስ ጸገቡ፣ እዞም ክልተ ኣገልገልቲ እዚኣቶም ወጺኦም እንታይ እዮም ተባሂሎም? ሲምፕል ሕቶ ትመስል። ንየሱስ እንታይ ግበሮ? ዲናይ ግበሮ ብኣፍካ። እቲ ሓደ ብፍርሂ ተዋሒጡ እንታይ ኮይኑ ማለት እዩ? እታ ታይም ርእይዋ። ብምኽሓድካ ናብ ናይ ዘላለም ጥፍኣት ንክትከይድ ሓጻር ግዜ፣ ብምጽናዕኻ ድማ ንሰባት ነቶም ቀተልቲ ከማን ንምድሓን ስኒ ሓጻር ግዜ። ክልተ ዓይነት ኢቨንት ኢና ርኢና ማለት እዩ። ሕጂ ኣብ ደይሊ፣ ኣብ መዓልታዊ ህይወትና ከምዚ ዓይነት ይእነስ ይንእስ ይዕበ የጋጥመና እዩ ማለት እዩ። ብዓቢ ድማ ከጋጥመና ማለት እዩ። ስለዚ እንታይ ዝብለና ዘሎ? እቲ ብክርስቶስ የሱስ ገይሩ ናብ ናይ ዘላለም ክብሪ ዝጸውዓኩም ኣምላኽ ኩሉ ጸጋ ንቁሩብ ግዜ ሓሳረ መከራ ይጸገብኩም። እዚ ሒዝናዮ ዘለና ክርስትና ሓሳረ መከራ ክትጸግበሉ ምዃንካ ኣሚንካ ጠቕሊልካ ትመጻሉ እምነት እዩ። በዓል ሃዋርያ ጳውሎስ ኣብ ካልኣይ ጢሞቴዎስ 2:3 እንታይ ኢሉ? ከም ንፉዕ ናይ ክርስቶስ የሱስ ዓቀይታይ ምሳይ ኮንካ መከራ ጽገብ። ኣብ ካልኣይ ጢሞቴዎስ 4:5 ድማ ንስኻ ግና ብኹሉ ተጠንቀቕ፣ መከራ ጽገብ፣ ግብሪ ወንጌላዊ ግበር፣ ኣገልግሎትካ ድማ ምላእ እንዳበለ ከሎ ይዛረብ። ስለዚ ሓሳረ መከራ ክንጸግብ ጎይታ ንምንታይ ኢና ክንጸግብ ድሕሪ ኢልና ምሳሌና ናይ መከራ ምጽጋብ ከመን እዩ ተይልና እቲ ኣብ የማን ኣቦ ተቐሚጡ ዘሎ ክርስቶስ የሱስ ወዲ ኣምላኽ እዩ። ኣብ ቀዳማይ ጴጥሮስ ክዛረብ ከሎ ስቓይ ክርስቶስ ኣብነት ናህና እዩ፣ ምሳሌና እዩ። ስቓይ ክርስቶስ ኣርእይና እዩ። ከምቲ ዓንቶይን ሽማግለታት ኣርኣያ እንዳኾንኩም ዝበለ ክርስቶስ ኣርኣያ ኮይኑ ብስቓይ ሓሊፉ ብመከራ ሓሊፉ እዩ ንዓና መከራ ጽገቡ ዝብለና ዘሎ። እምበር ኣብ ዝፋን ኮፍ ኢሉ ከይጠዓመ መከራ ኣይኮነን። ከም ሰብ ኮይኑ ልክዕ ከማና ተሳቒዩ ጽገቡ ዝብለና ዘሎ ማለት እዩ። ስለዚ እንታይ ኢልና ኣብ ቀዳማይ ጴጥሮስ 2:21 እንድሕር ዳኣ ርኢኹሞ፣ ነዚ ኢኹም እተጸዋዕኹም እሞ ክርስቶስ ከኣ ምእንቲ ኣሰር ኣሰሩ ክትስዕቡ ኣርኣያ ሓዲጉልኩም ምእንታኻትኩም መከራ እንታይ ኮነ? ጸገበ ይብለና። ምስ ጸረፍዎ ኣይተጻረፈን። እንታይ ደኣ ነገሩ ኩሉ ጠቕሊሉስ ናብ ኣምላኽ ደኣ ሃበ ይብለና። በቃ የሕሊፉ ንመን ሂብዎ? ንእግዚኣብሔር። እምበር ክጻረፍ ኣይደልየን። ሓይሊ እኮ ነይርዎ እዩ። ሌጎውን ከምጽእ ይኽእል ነይሩ እዩ። ግናኸ መከራ ደኣ ጸገበ ይብለና። እምበኣር ኣርኣያ ኮይኑልኩም። ስለዚ ኣርኣያ ዝኾነልና ንሕና ድማ መከራ ክንጸግብ ከለና ስለ ክርስቶስ እንተጸረፍና ኣብ ስትሪት ወጺኻ ጎይታ ኢሉ፣ ስለ ኣወጅካ ስለ ጎይታ ጴንጠ እንተተባሃልካሲ በዚ ሽቑርር ገለ ይትበል ማለት እዩ። ክትሓዝን የብልካን ማለት እዩ። መከራ ክትጸግብሲ ግድነት እዩ። ነዚ ተላሊና ተጸኒሕና ኢና ንኹሉ ነገር ኣብ ቅድሜና ቀሊል ንገብሮ። ኣምላኽ ይባረኽ። ኣብ ካልኣይ ቀዳማይ ጴጥሮስ 4:12፣ ኣቱም ፍቑራተይ፣ በቲ ንምፍታን ዝረኽበኩም ዘሎ ዋዒ ሓዊ ሓደ ሓድሽ ነገር ከም ዝበጽሓኩም ኮንኩም ኣይትገረሙ። ሓድሽ ነገር ኣይኮነን ማለት እዩ። ብኣና እዞም ሕጂ ዘለና ኣብ ሰንቸሪ ዘለና ክርስትያናት ኣይኮነን እቲ መከራ ዝመጽእ ዘሎ ማለት እዩ። እቶም ዝሓለፉ ኣቦታትና በዓል ጴጥሮስ ኣብቲ ቀዳማይ ዘበን ዝነበሩ እዚ ብምንታይ እዮም ተመኪሮም? ብሓዊ፣ ብሓዊ እዮም ሓሊፎም። ብመከራ ሓዊ እዮም ሓሊፎም። ብመከራ። ንሕና ድማ ልክዕ ነቲ ሓድሽ ነገር ኣይኮነን፣ ዝነበረ እዩ። ስለ ወንጌል እንተተጸረፍካ ጸገም የብሉ ማለት እዩ። ኣብ ማቴዎስ 5 ከማን ጎይታ ስለ ስመይ እንተተጸረፍኩምሲ በዚ ብፁዓን ክትኮኑ ኢኹም እዩ ዝብለና ቃል ኣምላኽ። የሱስ ጎይታ እዩ። ስለዚ ንቑሩብ ግዜ ሓሳረ መከራ፣ ሕጂ እንረኽቦ መከራታት ዝተፈላለየ እዩ። በቲ መከራ ግን ምእንቲ ወንጌል ዝመጻና መከራ ግን እንታይ ክንከውን ይግብኣና? ክንጸንዕ፣ ክንብርትዕ ይግብኣና። ምእንቲ ስሙ ክርስቶስ እንተጸረፍኩምና እቲ ናይ ክብሪ ኣምላኽ ኣባኻትኩም ይሓድር እዩ፣ መንፈስ ይሓድር እዩ እሞ በዚ እንታይ ግበሩ ይብለና? ተሓጎሱ ይብለና። ከም ክርስትያን መከራት እንተረኸብኩም ድማ ይብለና፣ ንኣምላኽ እንታይ ግበርዎ? ኣመስግንዎ። ኣሜን። ኣለኹም ዶ? ኢየሱስ ጎይታ እዩ። ሃዋርያ ጴጥሮስ እንታይ፣ ኣብቲ ካልኣይ ምዕራፍ እንታይ ኢሉ ጀሚሩ መሲለኩም? ምቕንጣጥ ድንኳነይ ከም ዝኾነሲ እግዚኣብሔር ገሊጽለይ ኣሎ። ነታ ነጥቢ ደልያ ኣሎ ክሰምዖ። እንታይ ይብል ኣሎ? ምቕንጣጥ ድንኳነይ ከም ዝቐረበስ እግዚኣብሔር እንታይ ገይርለይ ኣሎ? ገሊጽለይ ኣሎ። ሎሚ ኣብዚ ወለዶ እዚ ዘለና ህዝቢ እንታይ በልናያ ነዚኣ? ካብ ሰይጣን እያ እዚኣ። እዛ ምግላጽ እዚኣ ካብ ሰይጣን እያ። ክመውት ምዃኑ ሲ ኣማውትኻ ንፈልጥና ጴጥሮስ ከመይ ከም ዝመተ ምሽ ብመከራ እዩ ሞይቱ። እግዚኣብሔር ሲ እቲ ድንኳን ቅንጠጥ ከም ምዃኑ ሲ ገሊጽሉ ብኡ እዩ እዚ መጽሓፍ ዝጽሒፍዎ ቀልጢፉ። ቅድሚ ምኻድ እናፈለጥኩሞ ከለኹም ሲ ከዘኻኽረኩም ይግብኣኒ እዩ፣ ክመኽረኩም ሲ ይግብኣኒ እዩ እናበለ፣ እናፈለጥኩም ከለኹ ክደግመልኩም ይግብኣኒ እዩ እንዳበለ። ንምንታይ? እቲ ምቕንጣጥ ድንኳነይ ከም ዝቐረበ እግዚኣብሔር ገሊጽለይ እሞኒ ኢሉ ክዛረቦም ከሎ ንርኢ። የሕዋተይ፣ ንሕና ከዓኒ መከራ ከምቶም ዝሓለፉ ከም ንረክብ ተረዲእና ድልዋት ኮይንና ክንጸንሕ። እንታይ ዓይነት ኣብ ቅድሜና ዘሎ መዓልታት እንታይ ዓይነት መከራ ሒዝልና ከም ዘሎ ክንፈልጥ ኣይንኽእልን ኢና። ግን ከ በዚ ቃል እዚ እናተጸናዕና ተዳሊና ክንጸንሕ እዩ ሎም መዓልቲ እግዚኣብሔር ዝዛረበና ዘሎ። ኣምላኽ ይባረኽ። ምእንቲ ስም ክርስቶስ መከራ እንተጸገብናሲ ንኣምላኽ ከነመስግኖ ይግብኣና እዩ። ስለዚ እንታይ ይብለና ሽዑ? እቲ ብክርስቶስ የሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ፣ ንቁሩብ ግዜ ሓሳረ መከራ ምስ ረኸብኩም ንሱ፣ መን እዩ ንሱ? የሱስ እስከ በሉ። ኣሜን። ስለዚ እዚ ሓሳረ መከራ ኣብ ህይወትካ ዝመጽእ ዘሎ ኣብ ህይወትካ ኣርባዕተ ነገር ምእንቲ ክኸውን እዩ። ኣርባዕተ ነገር ምእንቲ ክፍጸም እቲ መከራ ይመጽእ። ብመከራ ስን እንታይ ይመጽእ ኣብ ህይወትካ? ኣርባዕተ ነገር ጽቡቕ ነገር ይፍጸመልካ። እቲ ቀዳማይ እንታይ? ይፍጽመካ። ንሱ ኢሉ ክፍጽመኩም እዩ። ኣብ ቅድሚ ኣምላኽ እንታይ ገይሩ? ፍጹም ገይሩ ጠጠው ከብለካ። ኣብ ዘፍጥረት 17:1 እንታይ ይብለና? ኣብርሃም ወዲ 99 ዓመት ምስ ኮነ ድማ እግዚኣብሔር ተገለጸሉ። ኣነ እቲ ኩሉ ዝኽእል ኣምላኽ እየ እሞ ኣብ ቅድመይ ተመላለስ ፍጹም ድማ ኩን ኢልዎ። በቃ ኣሜን። ፍጹም ኩን ማለት እንታይ ማለት እዩ? ምልኣት ዘለካ ሰብ ኩን ኣብ ቅድመይ ኢልዎ። ሕጂ ብመከራ ምኽንያት ናብ ምንታይ ትመጽእ? ናብ ምልኣት፣ ናብ ፍጽምና ትመጽእ። ቃል ኣምላኽ እዩ ከምኡ ዝብለና ዘሎ። ንሱ ክፍጽመኩም እዩ። ሃሌሉያ፣ ጎይታ ይባረኽ። ኣብ ያዕቆብ 1:17 ከማን ጽቡቕ ውህበት፣ ሙሉእ ውህበት ካብ መን እዩ? ካብ ኣምላኽ ካብ ላዕሊ። እታ ሙሉእ ውህበት ትብል ዘላ ናይ ፍጽምና ውህበት፣ ፍጹም ኮንካ ኣብ ቅድሚ ኣምላኽ ክትከውን ዝገበረካ እምበኣር፣ እቲ ስደት ኣባኻ ድመጽእ ኣሎ፣ እቲ መከራ ኣባኻ ድመጽእ ኣሎ፣ ኣብ ቅድሚ ኣምላኽ ፍጹም ገይሩ ጠጠው ምእንቲ ከብለካ። ኢየሱስ ጎይታ እዩ። ኣሜን። እቲ ካልኣይ ድማ ከጽንዓኩም እዩ። ኣብቲ ዝኣመንካዮ፣ ኣብቲ ዝተቐበልካዮ ቃል ወንጌል እንታይ ኮንካ ክትነብር? ጸኒዕኻ ጠጠው ክትብል። ኣምላኽ ይመስገን፣ ዘጽንዕ ኣምላኽ። ስለዚ እቲ መከራ ፍጹም ክገብረካን ከጽንዓካን እንከላ እዩ ዝመጽእ። ኣብ ካልኣይ ቆሮንጦስ 1:21 እንታይ ይብለና? ግናኸ እቲ ብክርስቶስ ገይሩ ምሳኻትኩም ዘጽንዓናን ዝቐብኣናን እቲ ዝሓተመናን ኣብ ልብና እውን ዕርቡን መንፈስ ዝሃበና ኣምላኽ ንሱ እዩ። ኣሜን። እቲ ብክርስቶስ የሱስ ገይሩ በቃ ዘጽንዓና። ስለዚ መከራ ክመጻና ከሎ፣ በቲ መከራ ክንሓዝን ክንበኪ ዘይኮነስ እንታይ ከም ንጸንዕን ከም ንፍጸምን ተረዲእና ኣብ ቅድሚ ኣምላኽ ከነመስግን ይግባኣና እዩ። ጎይታ ይባረኽ። ኣሜን። ሳልሳይ ድማ እንታይ ይብለና ቃል ኣምላኽ? ከበርትዓኩም እዩ። ኣብቲ ዝኣመንካዮ እንታይ ትኸውን? ቅልጽም ተውፅእ ትብርትዕ። ኣሜን። ዘበርትዕ ኣምላኽ በቃ ትብርትዕ። ብምንታይ? ብመከራ ምኽንያት ስለ ክርስቶስ ስለ ተጸረፍካስ እንታይ ገብረካ? የበርትዓካ፣ ይፍጽመካ፣ የጽንዓካ፣ የበርትዓካ። ኣሜን። ኣንተ ኣሜን በሉ። ኢየሱስ ጎይታ እዩ። እቲ ስብከት ብኣይ ምእንቲ ክምላእ ኩሎም ኣሕዛብ እውን ምእንቲ ክሰምዑ ግና ጎይታ ቁመለይ ኣበርትዓኒ። ኣብ ካልኣይ ጢሞቴዎስ 4 ክዛረብ ከሎ እንታይ ገበሩ እግዚኣብሔር? ምእንቲ ብኣይ እቲ ወንጌል ክንገርሲ እግዚኣብሔር ቆመለይ፣ ኣበርትዓኒ፣ ካብ ኣናፍስ ድማ እንታይ ገበረኒ? ነጠቐኒ። ኢየሱስ ጎይታ እዩ። ኣሜን። ኣብ ዘካርያስ 10:12 እውን ብኡ ብእግዚኣብሔር ከበርትዖም እየ፣ ንሳቶም እውን ብስሙ ክመላለሱ እዮም ይብል እግዚኣብሔር። ብእግዚኣብሔር እንታይ ክገብሮም እየ? ከበርትዖም እየ። ከበርትዓና እግዚኣብሔር። መጨረሻ ድማ ራብዓይ፣ ክስርተኩም እዩ። በቃ እቲ ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሩ ዝጸውዓኩም ኣምላኽ ኩሉ ጸጋ ንቁሩብ ግዜ ሓሳረ መከራ ምስ ረኸብኩም ንሱ ክፍጽመኩም፣ ከጽንዓኩም፣ ከበርትዓኩምን ክስርተኩምን እዩ። በቃ ኣብቲ እምነት እንታይ ትኾኑ? ተሰሪትካ ትነብር፣ ነቕ ዘይትብል ትኸውን ማለት እዩ። ሃሌሉያ። ናይ በዓል ሃዋርያ ጴጥሮስ ናይቶም ሃዋርያት ህይወት እንድሕር ዳሪናዮ ሲ ቅድሚ መንፈስ ቅዱስ ምምላኣቶም ዝነበረ ህይወት ንፈልጥ ኢና። ነጸሎም ደርብዮም ንጎይታ እንታይ ከም ዝገብርዎ እዩ ዝብለና ቃል ኣምላኽ። ገዲፎሞ ከም ዝኸዱ እቲ መንፈስ ሓይሊ ምስ መጸ፣ እቲ ምርዳእ ምስ መጸሎም ግን እዘን ኣርባዕተ ነገር ኣብ ህይወቶም እንታይ ኮይነን? ተኸናዊነን። ካብቲ መከራ ክንዲ ምህዳምሲ ናብቲ መከራ ተሸምቢቦም ክኣትዉ ደልዩ። ካብቲ ማዕጾ ወፂኦም መንፈስ ምስ መሎም ናበይ ከይዶም? ናብቲ ቤት ጸሎት፣ ናብቶም ኣሰርቲ ዘለዎ፣ ናብቶም ዝቃወሞም እዮም ከይዶም። ስለምንታይ? ተሰሪቶም፣ በርቲዖም፣ ተፈጺሞም፣ በቃ ጸኒዖም ኣብቲ እምነት። ብምንታይ? በቲ መከራ ሼፕ ገይርዎም እግዚኣብሔር። ኣሜን። ኣንታ የሱስ ጎይታ እዩ። ኣሜን። ኣነ እኮ ከም ታሪክ ክንዕለሉ ከለና ሃዋርያት ኩሎም እኮ ተሰይፎም እዮም መይቶም፣ ኣብ ዘይቲ ኣትዮም እዮም መይቶም ከለና ክንብል ከለና እኮ ከም ጽንጽዋይ እኮ ኢና ንዕሎም ዝመስለና። ናይ ብሓቂ እኮ ኢኹም ኮይኑ ሃዲሞም ድዮም መሲልኩም? በዓል ኣንድሩ ሓውን ጴጥሮስ እኮ ናብ መስቀል ክኸይድ ከሎ እንዳዘመረ እዩ ኸይዱ። ናብራይ ጥዒም ኣሎ ናብራይ እንዳበለ ናበይ ክንኸይድ ኣሎ? ክስየፍ ክመውት። እቶም ሮማውያን ስጋዕ ዝግረሙ፣ እቶም ሒዞሞ ዝኸዱ ነበሩ ወታደራት ስጋዕ ዝግረሙ። እንታይ ኢልዎም? በቃ እንታይ እዩ እዚ? እንታይ ኮይኑ ይብሉ? እንታይ ግን መሰጋገሪ ነቲ ህያው ኣምላክ ክትርኢ ብሪጅ ናይ መከራ ማለት ናብ ክርስቶስ ዘርእየካ ናብ ኣምላክ። ሕጂ ብዋግዋጎ ኢና ንጥምቶ ዘለና፣ ሽዑ ግን ብጉዶ ዘሰጋግረና መከራ እዩ። ስለዚ እቲ ብክርስቶስ ኢየሱስ ገይሩ ናብ ናይ ዘለኣለም ክብሪ ዝጸውዓኩም ኣምላክ ኩሉ ጸጋ ንቁሩብ ግዜ ሓሳረ መከራ ምስ ረኸብኩም። እዚ ዝረኣናይ ኣብዚ ሙቪ ቪድዮ 5 ደቂቕ ተጽመም ነይሩ እቲ ፓስተር። ዲናይ ተደይገብሮ ነይሩ፣ ንየሱስ ኣይኣምነን እየ ተደይብል ነይሩ፣ ኣብ መንግስቲ ኣምላኽ ምሃለወ። ኣይገርመኩምን? ናይ 5 ደቂቕ ፕሮባብሊ 30 ዓመት ኣገልጊሉ ክኸውን ይኽእል ኣብ ቤት ኣምላኽ። 25 ዓመት ኣገልጊሉ ክኸውን ይኽእል እዩ። ግና ኸ ን5 ደቂቕ ሰኣን ምጽማም፣ ኣብ እምነቱ ሰኣን ጠጠው ምባል ኩላ ነገር ሎስት ገይርዋ። እቲ ሓደ ኸ ን5 ደቂቕ ጸኒዑ በቲ መከራ ጠጠው ምባል ንርእሱ ጥራይ ዘይኮነስ፣ ነቶም ቀተልቲ ናብ መንግስቲ ኣምላኽ ከም ዝኣትዉ ገይሩ። ሪኹም ኣለኹም? ናና ብመከራ ምጽማም፣ እንታይ ኸ ይምጽእ ማለት እዩ? ንህዝብና ምድሓን፣ ንዓሌትናን ነዝማድናን ምድሓን ንኸውን። ካልእ ፕሪንስፕል የብሉን። ስለዚ እዚ በዚ ዋዒ ዝመጻና ዘሎ መከራ ክንግረም፣ ሓድሽ ከም ዝበጽሓና ኮይና ክንግረም የብልና። ሳርፕራይዝ ክንከውን ኣለና። ከመይ ኢሉ እዚ ንዓይ ከምዚ፣ ከመይ ኢሉ ጸሪፍኒ፣ ጴንጤ ኢሉ ገጸይ ኢግኖር ገይርኒ፣ ኣብ ኮሚኒቲ ኢግኖር ተገይረ። መቃብር ከይተፈለ ንኽልከል ኢና ሓቀይ። ኣብ ዓዲ ምስ ከድኩ ንፋዘረይ ክንቀብር ምስ ከድና ሲ፣ ንስኻ እኮ ኣብዚ ኣይትቕበርን ኢኻ፣ እዛ ኣቲኻያ ዘለኻ ሃይማኖት ኢሎም እቶም ሓወቦታት፣ እዋ፣ ኣብቲ ሩባ ቅበሩኒ ኢሎም፣ ኣብቲ ሩባ። ካብኡ ኢኻ መን ክትስእ ትደሊ፣ ካብቲ ጎቦ በተስ ኢለ ክወፅእ ከለኹ። ከምኡ ኢለ እዮም። ተረዲእኩም ኣሎ? መቃብር ከይተረፈ ክፈልዮምኻ እስኪ ጃጅ የብልካን። ኣብ ማሕበር ስለ ዘይብልካ፣ ስለ ዝገለሉኻ እንታይ ክትከውን እያ ኣለካ? ብፍላይ እቶም ዓበይቲ ኣዴታት። ስለ ተገለልክን፣ እዋ፣ ንክርስቶስ እንታይ ክትኮና? ስለ ስም ክርስቶስ ስለ ተሰደድኩም በዚ ንኣምላኽ እንታይ ግበርዎ? ኣመስግንዎ። ኣሜን። የሱስ ጎይታ እዩ። ንእስነትካ ተተጸርፈ፣ ግዜኻ ትሕልፍ ኣለኻ ተተባሃልካ፣ ስለ ክርስቶስ ንግ ኣምላኽ ዳ ኣመስግኖ። እቲ ናይ ክብሪ ኣምላኽ ኣባኻ እንታይ ክግበር እዩ? ክግለጽ። ስለዚ ጎይታ ይባረኽ። ነዚኣ እያ ወዲአ ኣለኹ። ኣምላኽ ይመስገን። ኢየሱስ ጎይታ እዩ። ድራር ጎይታ ስለ ንገብር ፓስተር ናብዚ ክመጽእ እዩ። ኣምላኽ ባርኩም። ጎይታ ይባረኽ። ኣምላኽ ይመስገን። ክብሪ ንዑ ይኹን።